ሰራዊቱ የቕርብ ኣሎ ዝብል ናህና እቲ ሓቃዊ መረዳእታ እዩ። ሚድያታት ኢትዮጵያ ከዓ ትግራይ ሰራዊታ ተቕርብ ኣላ ናብ ራያ ከባቢ ዝብል ሒዞም ቀሪቦም ኣለዉ። በዚ ክንጅምር ኢና። መን እዩ ሰራዊቱ ዘቕርብ ዘሎ ናብኡ ዝብል ብጭብጢ ክነረጋግፅ ክንመኩር ኢና። ንሳቶም ዝብሉ ሚድያታት ኢትዮጵያ ይብልኦ ከም ዘለዋ፣ ኣርምታት የምርቑ ኣለዉ፣ ሰራዊት የምርቑ ኣለዉ። ሓድሽ ምርቓት እውን ትማሊ ተኻይዱ እዩ፣ ብቕድሚ ትማሊ ማለት እዩ ተኻይዱ እዩ፣ ትማሊ እውን ተኻይዱ እዩ። ኣርሚ 15 ዝበሃል ተመሪቑ ኣሎ፣ ሰራዊት ተመሪቑ ኣሎ። ብተወሳኺ እውን ሰራዊት ትግራይ ሰራዊቱ ናብ ከባቢ ራያ የቕርብ ኣሎ እዩ ዝብል። ሕዚ እዚ ዝብልሉ ዘለዉ ናብ ራያ የቕርቡ ከም ዘለዉ ከይፍለጦም፣ ከይንገር እቲ ሓቂ፣ ሰብ ክደናገር፣ ንሳቶም ዝገብርዎ ዘለዉ እውን እቲ ኢንተርናሽናል ኮሚኒቲ ኮነ እቲ ናይ ውሽጢ እቲ ዝገብርዎ ዘለዉ እንተይኮነስ፣ እቲ ዘይተገበረ ግን ንሶም ክበሃለሎም ዝደልይዎ ክርዳእ ምእንታን ንምድንጋር እዩ። እቲ ናይ ሚድያ ፕሪንስፕሎም ንሱ ስለ ዝኾነ። ብዋናነት ግን ሰራዊት ኢትዮጵያ ዘለዎን ዘይብሉን ኣጠቓሊሉ ናብ ቦርደራት ትግራይ የቕርብ ኣሎ። ዙርያ ሕዚ ንትግራይ ሙሉእ ብሙሉእ እዛ ብቀዳማይ ዘርኣኹም ስእሊ ካብ ሽኸት ጀሚሩ ቦርደር ትግራይ ሒዞም ከም ዘለዎ እስካዕ ጸለምቲ ዘይሮም ኣለዉ። ምዕራብ ትግራይ እንካ ብኣጃ ነገሩ ከም ዘለዎ ሒዞም ኣለዉ። ኣብ ዝሓለፈ ሓቢረኩም እየ፣ ንዕለት 30 ናይ መወዳእታ ኢሎም ዴድላይን ኣቕሚጦም እዮም። ዕለት 30 ቅድሚ ድዮም ክጅምርዎ ድሕሪ እዮም ክጅምርዎ ይፍለጥን፣ ግን ዴድላይን ናይ ኤቭሪቲንግ ዕለት 30 እዩ። ዕለት 30 ዝተባህሉ ካብ ኣምቦ ጠቕሊሎም ንሰራዊት ንናይ ኦሮሞ ጽንሕ ኢልና እንመጾ ንናይ ኦሮሞ ፖሊስ ኣረኪቦም፣ ንፖሊስ ኮሚሽን ኣረኪቦም፣ እቲ ቦታ ቀስ ብቐስ እናተረኻኸቡ እናተረኻኸቡ ዝሓልፉ ዘለዉ ካብ ኣምቦ እንተይተረፈ፣ እዝታት ብኡ ዝነበራ ማለት ሰራዊተን ንነዚ የግዒዘን እየን። ሕዚ ነቲ ኦላ ከመይ ክንዕቆ ከሎ እዩ? ነቲ ናይ ሲዳማ ናጽነት ሰራዊት ከመይ ክንዕቆ ከሎ እዩ? ነቲ ናይ ሶማልያ ከመይ ክንዕቆ ከሎ እዩ? ዘለዎ ሰራዊት ነጽዋርን ናብ ትግራይ ዘቕርብ ዘሎ ዝብል ሕቶ ንኹልና ክፈጥረልና ተፈጥራዊ እዩ ዝኸውን። ስለዚ ሰራዊት ኢትዮጵያ ዘለዎ ጽዋር፣ ዘለዎ ሰራዊት፣ ዘለዎ ሎጂስቲክስ፣ ዘለዎ መሪሕነትን እንተይተረፈ ጠቕላላ ናብ ቦርደራት ትግራይ የቕርብ ኣሎ። ብናህና ኣተሓሳስባ ከምቲ ንሶም ዝብልዎ ሓቂ ድዩ ሰራዊትና ከየቕርብ ኣሎ ዶ የቕርብን ክነግረኩም እየ። ግን ብናህና ኣተሓሳስባ እዚ ሕዚ ናብ ቦርደር ትግራይ ዝመፅእ ዘሎ ልቢ ዘለዎም እንተዝኾኑ ናተይ ምኽሪ ነገራት ብሰላም ምውዳእ ኣይኽእልዎን። ኣብይ ኣሕመድ እውን ስልጣን ድልየት ዘለዎ ስልጣኑ ባዕሉ እዩ ዘጭንግፋ ዘሎ። ካልኦቶም እውን ንኢትዮጵያ ክመርሑ እዮም ዝደልዩ፣ ኢትዮጵያ ከይመርሑ ባዕሎም እዮም ዘጭንግፍዋ ዘለዉ። ትግራይ ነኺኦም ብሱር ንቕድሚት ሓንቲ ስንዳሮ ክስንድሩ ከም ዘይኽእሉ ምርግጋፅ ንኽእል ኢና ማለት እዩ። እቲ ሓይሊ ረኣይዎ። ኢትዮጵያ ከም ዘለዎ 120 ሚልዮን እንተዘስልፍ እውን ዘሽንፉ ሓይሊ ኣይኮነን። ትግራይ ከም ዘለዎ፣ ኤርትራ ከም ዘለዎ፣ ዓፋር ከም ዘለዎ፣ ቅማንት፣ ኣገው፣ ኣምሓራ ከም ዘለዎ፣ እዚ ብምልኡ ብላዕላይ ብታሕታይ ናይ ኦሮሞ ሓይሊ፣ ናይ ሲዳማ ሓይሊ፣ ናይ ሶማሌ ሓይሊ፣ ናይ ጋምቤላ፣ ናይ ቤንሻንጉል ነፃ ኣውጪ ዝበሃል ዘይብላ ዓዲ ኣብ ዘይብላ ዓዲ ከምቲ ሕዚ ዝገብሮ ዘሎ ሓደሽቲ ሰራዊት ከስክስ ምልዓል ዘይኽእሉ፣ ጫማ ምግባር ዘይኽእሉ ሰራዊት ኣሰሊፉ ነዚ ሓይሊ እዚዩ ክስዕሮ እየ ኢሉ ምግማቱ ዋላ ይስዓሮ፣ ብስሩ እውን ሰባት ከርክቡለ እዮም፣ ሃገራት ከርክባለ እየን ኢሉ ሓሲቡ እንተኮይኑ እውን ተጋግዩ ኣሎ ዝወዲ። ተጋግዮም ኣለዉ። ኣይኽእልዎን። አትችሉትም ተዉት፣ በደንብ ተዘጋጅተዋል ብለውን ነበረ ኢሉ ብርሃኑ። ብትኽክል ሓቆም እዮም ነይሮም። ተላፊኖም ኣትዮም፣ መላፍንቲ ሒዞም ኣትዮም እውን ኣይከኣልዎምን ንወያነ። ኣነ ማለት ሰብ ክስዋኣና እውን ስለ ዘይንደሊ ሓደ ሰብ ዋላ ይኹን ንዓና እውን ንዕኦም እውን ፅቡቕ ዝኸውን ሕጂ እውን ምኽረይ ከቕምጥ እቲ ዝኒሄ ናይ ሚድያ ፕሮፓጋንዳ ኣብ ማሕበራዊ ሚድያ ተሸጒጡ ዘሎ ይኹን ኣብ ፈነወ ሚድያ ኮይኑ ዝሕሱ ዘሎ ፅባሕ ንጎ ኣየድሕኖምን፣ ኣየድሕኖምን። ኣብ ሚድያታቶም ወያነ ሰራዊት ኣቕረበ ካሊእ ኣቕረበ ኢሎም ስለተዛረቡ ንራያ ኣቕሪቡ ይብል። ወራያ እኮ መሬት እዩ። እንተኾነ ኣልዋሃ ምላሽ እዩ መሬትና። እንተዘይኮነ ግን እታ ራያ እውን ድዮም ክኸልኡና? ራያ ደኣ የእቱን ፈረቓን እእትዮም እዮም። ደቡብ ግንባር ዝበሃል ሰራዊት የቕርብ ኣሎ ኢሉ። ብሓቁ ሰራዊት የቕርብ ኣሎ። ሰራዊት የቕርብ ኣሎ ጥራሕ ኣይኮነን። ነቱ ካብ ኣምቦ እንተይተረፈ እናተጓዓዘ ዝመፅእ ዘሎ ዕሱብ ሰራዊት ክጥሕኖም ፈረቓን እባ። ነባር ኮይኑ ህልውንኦም ዘረጋግፅ መን ክህሉ እዩ፣ መን ክቕበል፣ መን ክህሉ እዩ፣ መን ክጠፍእ፣ መን ግዝኣት ከስፋሕፍሕ እዩ፣ መን ዓዱ ክዝመት፣ መን ህዝቡ ክፈናቐል እዩ፣ መን ኣብ ዝተፈናቐሉ ናይ ተጋሩ ዓዲ መፂኡ ክሰፍር። ንሕና ንብል ዘለና ግደፉና እዩ። ዘይትገድፉና እንተኾንኩም መሰልና ብሓይሊ ኢና ነረጋግፅ። ኣብ ዞባና በቲ ሕጂ ዘሎ ዘበት ንብሄራዊ ብርሰት ዝብል ሰፋሕቲ ስራሕቲ ይስርሑ ኣለዉ። ብዙሓት ዘይሰራሕናዮም ዝተረፉና ከዓ ብዙሓት እዮም። ሕጂ ክንሰርሖም ኣለና፣ ክንትግብሮም ኣለና። ህልውናና ምርግጋፅ ጥራሕ ዘይኮነስ ኣብ ልዕሌና ክበፅሕ ዝኽእል ክሳራታት እውን ዝቕንስ ሓደ ሓደ እንተኾይና መሕሰቢና፣ ካልኣይ እቲ ብልሒ ናይ መኸተና ተጠናኺርና፣ ህዝቢ ከዓ ተቓሊሱ ህልውንኡ ከረጋግፅ እንተኾይኑ ተወዲቡ። ካብቶም ውዳበታት ሓደን እቲ ዝዓበየን ከዓ ሰራዊት። ኤግዛክትሊ። ስለዚ ደቡብ ግንባር መራሒ እኮ እዚ እዩ። እታ ሕቶና ሓንቲ እያ። ኣውስትራልያ ኮይኑ ሃይለ ዝሓታን ኣብ ደቡብ ትግራይ ኮይኑ ጆን መዲድ ዝሓታን ሓንቲ እየን። ሕቶና ሰላም ሃቡና እዩ፣ ግደፉና እዩ፣ ሰላም ኢና ንደሊ እዩ፣ ኩናት ኣይንደልን እዩ። እምብልና እንተኢልኩም ግን መን ንመን፣ መን ንመን እምብለ ኢሉ ከጥቅዕ፣ መን ንመን እምብለ ኢሉ ከጥፍእ፣ መን ንመን እምብለ ኢሉ መሬቱ ክሕድግ፣ ግዝኣቱ ክሕድግ፣ መን ግዝኣቱ ከስፋሕፍሕ፣ መን ግዝኣቱ ክቁርመም ኢሉ እኮ ኣሎ። እታ ሕቶ ሓንቲ እያ፣ እታ ውሳነና እውን ሓንቲ እያ። ብርግፅ ኣብ ውሽጢ ሰሓቦ ጉተቶ ይህሉ ዶ? ፈላላያት ይህልው ዶ? ሓደ ክልተ ዝኾኑ ተታለሉ እስካዕ ሕዚ ተደናገሩ ይህልው ዶ? ክህልውን ፈረቓን ንፈልጦ እንዲና። ትማል እኮ ዝሓለፍናዮ ናይ ትማል ናይ ትማል እኮ እዩ። ነይሮም እዮም። ትማሊ ኣብይ ኣሕመድ እንዳጨፍጨፈና ኣብ ዝነበረሉ እዋን መላፍንቲ ሒዙ ኣብ ዓለም ዘሎ ቴክኖሎጂ ተለቂሑ ጎረባብቲ እውን ኣሰሊፉ ትግራይ እናጨፍጨፈ ኣብ ዝነበረሉ እዋን ምስ ኣብይ ኣሕመድ ኮይኖም እኮ ካሊእ ተሪፉ ሰራዊት መሪሖም ዝመፁ በዓል ዮሃንስ ገብረመስቀል እኮ ነይሮም። ኦፒ ኮይኖም ዘትኩሱ በዓል ሳሞራ እኮ ነይሮም። ሓድሽ ነገር ኣይኮነን። እቲ ሓደ ብጣዕሚ ዝሕዝን ተፈተወ ተፀልአ ትግራዋይነት ስለ ዝኾነ ዝፀልኡ ርኢናያ ኢና ትማሊ። እታ ናይ ትማሊ ትግራዋይ ንፀልእ ኢና ትብል ትግርኛ ዝዛረብ እንዳበልካ ብልሳኑ ብቋንቁኡ እንዳፈለኻ ዝሕረደሉ ዝነበረ ታሪክ ምርስዖም እምበር እቲ ናይ ደርጊ ግዜ ረሲዖም ኣብዚ ናይ ዝሓለፈ ምስኣቶም ተሰሊፎም ተኩሶምልና እዮም ኢልና ኣይተቐየምናዮም። ሕዚ እውን ክትመፁ እንተደሊኹምስ ንዓድኹም ናብ ውግንና ህዝብኹም ንዑ ተባሂሎም ተፀዊዖም እዮም። እቲ ዝገርም ግን እዛ ናይ ትማሊ ገና ቁስልና እኮ ኣይደረቐን። ናይ ትማሊ ረሲዖም ትግርኛ ተዛራቢ እዩ፣ ብትግርኛ ይዘራረቡ ነይሮም፣ ብትግርኛ ይመኻኸሩ ነይሮም፣ ብትግርኛ ዕዳጋ ይገብር ነይሩ እንዳተባሃለ ዝዝረበሉ ዝነበረ ተረሲዑ ሕዚ ምስኣቶም ተሰሊፎም ክመፁ ዝተዳለዉ ዝተሃንደዱ ኣለዉ። ክነግረኩም እየ። ተኣኪቦም ነይሮም ኣብ ዓፋር ሰሙን ክነግረኩም እየ። ግን እስኪ እዚኣ ርኣይዋ። ትግርኛ የሚናገሩ በትግርኛ የሚነጋገሩ ትግርኛ ተናጋሪ የሆኑትን አባላት በትግርኛ የሚነጋገሩ እሱን ግን ሲያናግሩት በኦሮምኛ እንደሚያናግሩት የሚጠይቀው ሰውዬ ትግርኛ ተናጋሪ ነው። ያ ከመይ ጌርካ ኢኻ እዚ ትርስዖ ጌታቸው? ከመይ ጌርካ ኢኻ እዚ ትርስዖ ጻድቃን? ከመይ ጌርካ ኢኻ እዚ ትርስዖ ጉዕሽ ገብረ? ይገርም እዩ። ኣነ ሓደ ሓደ ግዜ እንተነኣሰ ካብ ሰብነት ንታሕቲ ገይሮም ከይሓስቡኹም ጥራሕ ምስ ህዝብኹም ክትውግኑ ነይርኩም። እንተነኣሰ ካብ ሰብ ንታሕቲ እዮም እዚኦም ወራዳታት ከይብልኹም። ሓይኾም ወዲኦሞ ንጌታቸው። ሕዚ እንታይ ይብልዎ ኣለዉ? መፅሓፍ ፀሓፈልና፣ በቃ ዘረባ ኣኺልካ ኢኻ። ናይ ዘረባ ኣገልግሎትካ ወዲእካ ኣለኻ። መፅሓፍ ፀሓፍ ሕዚ። ንድሕሪት ዘይምለስ እንዳጠቀና ንትግራይ እንዳፅለምና ትግራይ እነበሳብሰሉ መፅሓፍ ፀሓፍ ምባል ጀሚሮም ኣለዉ። ሪኢኹሞ ኢኹም። ትግርኛ ተዛራቢ እናተባሃልካ ተቐጥቀጥካ ትግራዋይ ስለ ዝኾንካ እምበር ህወሓት ስለ ዝኾንካ ኣይኮነን። እዚኣ ጠፊኣቶም ነገራት የማነ ፀጋም ከብልዋ ከለዉ ምርኣይ ብጣዕሚ እዩ ዘሕዝን። ግን እቲ ሰራዊት ባዕሎም እዮም ዝእትውዎ ዘለዉ። ክነግረኩም እየ፣ ካብ ሽኸት እስካዕ ፀለምቲ ዙርያ ምላሽ ንትግራይ እስካዕ ምዕራብ ትግራይ ከቢቡ ይእትው ኣለዉ ሰራዊት ይብለካ። ክንእቱን ፈረቓን ኣይንሕፈረሉ። ከይብሉና ኢልና ኣይኮንናን። እዚ ዓድና ቦርደርና ኣብ መላእ ትግራይ ካብ ጫፍ ናብ ጫፍ ትግራይ ናይ ምዝዋር መሰል ጥራሕ ኣይኮነን፣ ግዴታ እዩ ዘለዎ ሰራዊትና። መሰል ጥራሕ ኣይኮነን፣ ግዴታ ኣለዎ። ህዝቡ ክሕሉ ናይ ሰላም ሕቶና ክረጋገፅ እንተኮይኑ፣ ፀላእትና ነዃር ረኺቦም ህዝብና ከየጥፍኡ እንድሕር ኮይኖም፣ ካብ ጫፍ ናብ ጫፍ ትግራይ የድሊ እዩ ኣብ ዝበሎ ቦታን ግዜን ክርከብ ሰራዊትና መሰሉ እውን ግዴትኡ እውን እዩ። ስለ ዘይንሕፈረሉ ንምንታይ ኢኹም ዝብል ዘለኹም መሲልኩም? ርኢኻ ኢሉ ሓደ፣ ማለት ኣነ እውን ርእዮ፣ ሪቪው ጌርናዮ ሰዳሊናዮ ኢና ዓንቶ እንዳኣተኹ ትርኢ ዘለኻ። በቃ ከምዚ ይብሉ ባዕሎም እንዳኣተውስ ንዓና ይእትዉ ይብሉና ኣለዉ ገለ ይብል። እእቲናን ፈረቓን እየ ዝብሎም ኣነ። እእቲናን ፈረቓን፣ እእቲናን ፈረቓን ኣይኮነን፣ ክንውስኸሉ ኢና ገና። ኣብ ቦርደር ትግራይ፣ ኣብ ኩላ ቦርደር ትግራይ ኣድላይ ኮይኑ ዝተረኸበሉ ሰራዊት ትግራይ ክውስኸሉን ፈረቓን ሓዱሽ ኣይኮነን። እዚዩ ምናልባሽ እውን ዝመፀና እንተሃልዩ፣ እዚ ሓዙ፣ ዝመፀና እንተሃልዩ ማለት ዝመፀና ነገር ኣሎ ኢልና እንተኣሚንና፣ ደመና እንዳደመነ እንዳሃለወ ክንብትኖን ፈረቓን። ወልድያ ኣቲኻ፣ ደሴ ኣቲኻ፣ እንድሕር ናባና ዝመፅእ ምዃኑ ተረጋጊፁ፣ ወልድያን ደሴን ኣቲኻ እውን ንፋኖ ሓጊዝካ ዶኳዕኳዕ ተብሎ። ክመፀና ምዃኑ ናይ ድሕንነት ሓደጋ እንተሃልዩ፣ እዚዩ ባዕሎም ዝበልዎ ቃል እዩ። ኤርትራሲ ንትግራይ ዝኣተወት ናይ ድሕንነት ሓደጋ ስለ ዝነበራ እዩ ኢልና ኣብይ ኣሕመድ ቃል ብቃል ኣብ ፓርላማ። ሃይለ ክዓብል ኣለኹ ሕዚ። ህዝቢ ትግራይ ናይ ድሕንነት ሓደጋ እንተሃልይዎ ደሴን ወልድያን ቆቦን ጥራሕ ኣይኮነን፣ ኣዲስ ኣበባ ኣትዩ እውን ደኳዕኳዕ የብለካ። እዛ ቃል እዚኣ ወሲዶም ሕዚ ኣዲስ ኣበባ ክንኣቱ ኢና ኢሎም ወያነ ክብሉ እዮም። ንድሕንነትካ ሓደጋ እንተኮይኑካስ እቶ ኢሉ ንሻዕብያ ዝፈቀደሉ ባዕሉ እዩ። ንድሕንነትና ሓደጋ እንተሃልዩና ክንኣቱ እትፈቅድ ዓዲ ከም ዘላ ንፈልጥ ኢና። ኢትዮጵያ ከምኡ እያ። ኦኬ፣ እሱ ኢልና ክንዛረብ መሰልና እዩ። ኣነ ህወሓት ኮይነ ኣይኮነን ዝዛረብ ዘለኹ፣ መንግስቲ ትግራይ ኮይነ ኣይኮነን ዝዛረብ ዘለኹ፣ ትግራዋይ ኮይነ እየ ዝዛረብ ዘለኹ። ስለዚ ሃይለ ከም ሓደ ኣካል እቲ ኢሊት ማሕበረሰብ ናይ ትግራይ፣ ትግራይ ዘዋፃ ክንድኡ ዝኣክል ስትሮንግ እንተኮይና እዩ። በትሪ ሒዙ ንትግራይ ዘወጣውጠላ ማንም ባንዳ በፍፅም እዚዩ ኣነ ማለት ብዕሙትካ እውን ክትውስነሉ ዘለካ እዩ። ይትረፍ ዶ እንዳረኣናዮ፣ ብዓይንና እንዳረኣናዮ ዝገብሮ ዘሎ። ስለዚ ከምቲ ጆን መዲድ ዝበሎ፣ እቲ ሓደ ዘድልየና እንታይ እዩ? ኣብ ውሽጥና ሓደ ንኹን። ህዝቢ ትግራይ ባንዳ ክህሉ እንድዮ ውሽጢ፣ ኣብ ውሽጢ ዘሎ ባንዳ ኣደ እውን ንወዳ፣ ኣቦ እውን ንጓሉን ንወዱን፣ ኣደ እውን ንጓላን ንወዳን ኣሕሊፋ እስካዕ ምሃብ ክኸውን ኣለዎ። እቲ ሓለዋ ናይ ዓዲ ክእሰር ናብ ካሊእ ኣይኮነ። መንግስቲ እውን ምዕሩይ ዝኾነ ውሳነ እዩ ክውስን ዘለዎ። እስካዕ ክንድኡ ባንዳ እንተሃልዩ ክንድኡ ዝኣክል ሕሊፉ ዝህብ ማሕበረሰብ ክኾን ክኽእል ኣለዎ። ይመኽሮ ይምዕዶ እምብለይ እንተኢሉ ሕጊ ክመኽሮ፣ ሕጊ ክምዕዶ ይገብር። መንግስቲ እውን በቲ ኣብ ማእኸላይ ዞባ ንሪኦ ዘለና ዓይነት ሰንፈላል ኣካይዳ እንተይኮነ፣ ሓደ ወድስ ነቶም ባንዳታት ተኣኪቦም ማለት ብደንቢ ብሕጊ ክንፋረዶም ኢና። ቀልዲ የለን። ሽሻይ እንዲ ከምኣ ገይሩ ዝሕሙሳ ዘሎ፣ ንሽሻይ እውን ክንፋረዶ ኢና። ሎማዓንቲ ናይ ዞባ መራሒ እዩ። ፅባሕ ንጎ ፍታ ዞባ ዘላ እስር ቤት ክትርከብ ትኽእል ኢኻ። ከምኡ ዝበለ ንመኸተና ከዳልወልና ይኽእል። ንሱ ኢና ክንኣሊ ዘለና። ሓደ ወዲ ካብ ማእኸላይ ናይ ተስፋይ ዝምልከት ናይቲ ናይ መኸተ ዝነበረ ገለገሊኦም ፀረ መኸተ ገሊኦም ሓይሊ መኸተ ኮይኖም ኣብ ዝኸድሉ ናብ መኸተነት ዘምፆም ከምዚ ገይሩ እዩ ኢሉ ተዛሪቡስ ሽጉጥ ኣሕዲጎሞ ኣሲሮሞ ካብ ቤት ምኽሪ ኣጊዶም። ኣብ እንትጮ እዩ። ሕሙሳት ከምዚ ዝበሉ ቶርማስ ወዲ ቶርማስ ተኣኪቦም እዮም መኸተና ሰንፈላል ክመስል ዝገብርዎ። እምበር ትግራይ እያ ትዓዲ። ፅምዶ ኣፍሪሳ ፅምዶ ትምስርት። ብረቶም ኣሕዲጋ ንፀላእታ ትዘብጥ። ተላፊኖም እንተመፁ እውን ጭረኦም ደጒሎም ክሃድሙ ትገብር። ኣድላይ እንተኾይኑ እውን ብኳሌቶኦም ጎቲታ ፕሪቶርያ ተብፅሕ ትግራይ እያ። ቅልፅም ትግራይ እዩ፣ ተጋዳላይ ትግራይ እዩ። ከምኡ ገይሩ እኩይ ወዲ እኩይ ተኣኪቡ ግን ሰንፈላል ወዲ ሰንፈላል ከብዳ ኣሕቢጣ ከምቲ ሕዚ ዝበልኩኹም ይገብር። ክንከደኩም ኢና፣ ብሕጊ ኢና ክንፋረደኩም። ከምኡ ዝበለ ሕቲ ሓሚስ እዩ። እንተ ናብቶም ፀላእቲ ክንመፅእ ከለና ግን እእትዮም እዮም እዮም ኢሎም ንእቱን ፈረቓ ንብሎም ኣለኹ ኣነ። እሱ ጥራሕ ኣይኮነን፣ ዓፋር ይዳሎ ኣሎ። ይዳሎ ኣሎ ጥራሕ ኣይኮነን፣ 20ን ገለን ክፍለ ጦር ኣዳልዩ ዝነበሮም መፈላላያት ኣልዮም ዓፋር ክቆፃፀርዋ ይኸዱ ኣለዉ። ንኣብነት እንታይ ኢሎም? ናይ ዓፋር ህዝቢ ኣዲስ ኣበባ፣ ካብ ኣዲስ ኣበባ ጅቡቲ መንገዲ ዓፅዩ ኣሎ። Assalamu alaikum, imanna mi tonu waraysanaa gawaani hizbi tahara asagwa namna hato ibadu mahtiya beni sugeni asagwa namna hato kita alfana. Shib'i ma'ana malihna sa damos waina. Malihna sa damos. እቲ ብድሕሪት ትርእይዎ ዘለኹም ዓፋርኛ ስለ ዝኾነ ብትርጉም ተርጒሞምለ እዮም። ህዝቢ ዓፋር፣ ዓፋር ብዘይ ትግራይ፣ ትግራይ ብዘይ ዓፋር ኣይኾንን ኢለኩም እዩ። ህዝቢ ዓፋር ይሄው ከምቱ ህዝቢ ትግራይ ነቒሕሉ መሽረፈት ዝበሎ ነቲ እቲ ናይቲ ሓሚስ ስርዓት ዝመርሕ ዘሎ ወዲ ፀረ እቲ ስርዓት ከምዚ ኢሉ ተሰሊፉ ኣሎ። ትርእይዎ ዘለኹም ህዝቢ እዩ፣ ውሕጅ ኣይኮነን ብድሕሪት። ህዝቢ እዩ ብድሕሪት እኒሀ። ሓደ መሰረተ ልምዓት ተሰሪሕልና ኣይፈልጥን። ታሕሚስ ኢና እኒና። ንብዙሓት ዓመታት ዝተንገላታዕናሉ ናይ ፅሩይ ዝስተ ማይ እውን የቕረብኩምልናን። ዓረር ኢኹም ተቕርቡ ዘለኹም፣ ዓውዲ ኲናት ክትገብርዋ ንዓፋር ኢኹም ትኸዱ ዘለኹም። ንዝሓለፉ ኣዋርሕ እውን ደሞዝ ዘይተኸፈለ፣ 7 ኣዋርሕ ደሞዝ ዘይተኸፈሎ። ተመልከት፣ ኮሪደር ልምዓት እንዳበለ ዕምበባ እንዳተኸለ፣ ዓዲ ትለምዕ ኣላ እንዳበለ ዓዲ ዘታልል ዘሎ ወዲ፣ ደሞዝ ናይ 7 ወርሒ ኣብ ክልል ሙሉእ ኣይተኸፈለን። ደሞዝ ኣይተኸፈለን እብለካ ኣለኹ። ደሞዝ ምኽፋል ዘይትኽእል ዓዲ ትለምዕ ኣላ ብክንድዚ ፐርሰንት። ዓለም ከምዚ ይብለና ኣሎ፣ የድንቐና ኣሎ። ሪኢኹማ እንደ ኣዲስ ኣበባ ለሚዓ ኢሉ ዕምበባ ይተክል፣ ሳዕሪ ይተክል። ህዝቢ ትግራይ ነቒሕሉ፣ ህዝቢ ዓፋር ነቒሕሉ፣ ህዝቢ ኣምሓራ ነቒሕሉ። ሕዚ ትግራይ ሓሊፉስ ዓፋርን ኣምሓራን ሓሊፉ ናብ ኦሮምያ ተሰጋጊሩ ኣሎ። እቲ ከምዚ ዝበለ ዓመፅ ህዝቢ እናተረድኦ ይኸደ ኣሎ ነዚ ወዲ፣ እናተረድኦ ይኸደ ኣሎ ነቲ ስርዓት። ህዝቢ ዓፋር እዩ መንገዲ ጅቡትን ኣዲስ ኣበባን እዩ። እዚኣ ብብረት ገይሩ ክውድኦም ኣይኽእል ነቲ ህዝቢ እዚ። ብረት ገይረ ክምኩር እየ እንተኢሉ እውን ሰራዊት ዓፋር ኣብቲ ጥቓ እኒሄ። ናይ ዓፋር ሰራዊት እኒሄው። ህዝቢ ይርድኦ ኣሎ። መላእ ህዝቢ ኢትዮጵያ ንክርድኦ ከዓ ክንሰርሕ ኢና። እዚ እናሃለወ ሰብ ውሽጢ ኮንካ ኣብ ክንዲ ነዚኦም እውን ደጊፍካ ኣጠናኺርካ ፀረ ስርዓት ክስለፉ ጌርካ ንትግራይ ዓብዪ ባፈር ትገብረል። ዓፋር እንተድሒኑ ትግራይ ትድሕን እያ። ኣምሓራ እንተድሒኑ ትግራይ ትድሕን እያ። እዚኣ ኢልና ኢና ሒዝና ክንከይድ ዘለና ማለት እዩ። ስለዚ ብዋናነት ነታ ከምዚ ይገብሩ ኣለዉ፣ ሰራዊት ይእትዉ ኣለዉ ዝብል ንሕና ጥራሕ ኣይኮናን። ናይ ዓፋር ሰራዊት ኣብ ጥቓ እዚ መንገዲ እዚ እዩ ዘሎ። ናይ ዓፋር ሰራዊት ኣብ ውሽጢ ዓፋር፣ ኣብ ናይ ዓፋር ሰራዊት ዘይብሉ ከባቢ የለን። ንኣብነት ክነግረኩም እየ፣ እቶም ሸፋቱ ናህና ኣበይ ተኣኪቦም ከም ዝነበሩ ባዕሎም እቶም ናይ ዓፋር ሰራዊት ዝሓበሩና ክሕብረኩም እየ። ኣበይ ተኣኪቦም ነይሮም ትማሊ ትማሊ ብዕለት 21 ኣበይ ተኣኪቦም ከም ዝነበሩ ሰራዊት ዓፋር ዝነገሩና ክነግረኩም እዩ። ኣብ ውሽጦም ከም ዘለዉ ክፈልጡ ምእንታን ንሳቶም እውን ማለት እዩ። ስለዚ ሰራዊት ትግራይ እትዩን ኣይእተወን ኣይኮነን እቲ ሕቶ ክኸውን ዘለዎ። እትዩ እንተኢልኩም እወ ወይለከ ናብ ራያ ምእታው ንሳቶም እኳ ካበይ ሰራዊት ደርገፍገፍ እናበሉ ካበየናይ ቦታ ናበይ ምፅኦሞ ዘለዉ፣ ናብ ቆቦ ናብ ፀግዒ ራያ ኣቕሪቦሞ ዘለውስ ሰራዊት ትግራይ ዓዲ ክሕሉ ናብ ራያ ሰራዊት ምእታው ነውሪ ዝገብሮ እንታይ እዩ? ስለዚ እትዮም እዮም እንተኢሎምኹም ይእትውን ፈረቓን እንዶም ክውስኹ ኣለዎም። መንእሰይ ትግራይ ክስልጥን ኣለዎ፣ ዓዲ ክሕሉ ኣለዎ። እዞም ፀረ ሰላም ዝኾኑ ሓይልታት ክብድህዎ ዘይኽእሉ ሓይሊ ንሶም ክኣትውሉ ብዝኽእሉሉ፣ ንሶም ክመፅሉ ብዝኽእሉሉ ከባቢ ክህሉ ኣለዎ። ናይ ግድን እዩ እዚ። ስለዚ እዚዩ ብደንቢ እንምክሓሉ፣ ሰራዊትና ዝወሰኖ ውሳነ ዝገብሮ ዘሎ ንጥፈታት ኩሉ ደጊፍና እንድሕር ከይድና ጥራሕ ኢና ክንምልሶ ንኽእል እዩ። እታ ናይ ጆን መዲድ ንድገማና፣ እቶም ዓፋር ኣብ ውሽጢ ዓፋር ኣብ መላእ ዓፋር ከም ዘለዉ ብደንቢ ገይሩ ዘርድኣኩም፣ እቶም ሸፋቱ ናይ ትግራይ ኣበይ ኣበይ ኣለዉ፣ መነመን ተኣኪቦም፣ ኣበይ ተኣኪቦም ዝብል ዝነገሩና ክነግረኩም እየ። ረኣይዋ ናይ ጆን መዲድ። ምቕባር ኮይኑ ህልውናኦም ዘረጋግፅ፣ እንድሕር ተጋሩ ብምቕባር ኮይኑ ህልውናኦም ዘረጋግፅ፣ መን ክህሉ እዩ መን ክቕበል? መን ክህሉ እዩ መን ክጠፍእ? መን ግዝኣት ከስፋሕፍሕ እዩ መን ዓዱ ክዝመት? መን ህዝቡ ክፈናቐል እዩ መን ኣብ ዝተፈናቐሉ ናይ ተጋሩ ዓዲ መፂኡ ክሰፍር? ንሕና ንብል ዘለና ግደፉና እዩ። ዘይትገድፉና እንተኾንኩም መሰልና ብሓይሊ ኢና ነረጋግፅ። ኣብ ዞባና በቲ ሕጂ ዘሎ ዘበት ንብሄራዊ ብርሰት ዝብል ሰፋሕቲ ስራሕቲ ይስርሑ ኣለዉ። ብዙሓት ዘይሰራሕናዮም ዝተረፉና ከዓ ብዙሓት እዮም። ሕጂ ክንሰርሖም ኣለና፣ ክንትግብሮም ኣለና። ህልውናና ምርግጋፅ ጥራሕ ዘይኮነስ ኣብ ልዕሌና ክበፅሕ ዝኽእል ክሳራታት እውን ዝቕንስ ሓደ ሓደ እንተኾይና መሕሰብ ኢና። ካልኣይ እቲ ብልሒ ናይ መኸተና ተጠናኺርና ህዝቢ ከዓ ተቓሊሱ ህልውንኡ ከረጋግፅ እንተኾይኑ ተወዲቡ ካብቶም ውዳበታት ሓደን እቲ ዝዓበየን ከዓ ሰራዊት። ትኽክል እዩ። ነገር ግን ህዝቢ ከዓ ተስልፎ ዕላማኻ ነፂርካ እዩ። ወታደራዊ ዕላማና በበይ በበይ ተነፂሩ ዘሎ፣ ፖለቲካዊ ዕላማና በበይ በበይ ተነፂሩ ዘሎ፣ ኢኮኖሚያዊ ዕላማና በበይ በበይ ተነፂሩ ዘሎ፣ ንፁር ዝኾነ ዕላማ ሒዝካ ክትቀርብ ከለኻ ህዝቢ ይዓስል፣ ይስዕር። ስለዚ ዕላማ እዩ ዝውስኖ ነቲ ውዳበ። ውዳበ እዩ ዘፍፅሞ ነቲ ዕላማ። ዕላማ ግን እዩ ዝውስኖ ነቲ ውዳበ። ዓይነት እቲ ውዳበ፣ ብቕዓት እቲ ውዳበ፣ ፅንዓት እቲ ውዳበ ዝውሰን በቲ ዕላማ እዩ። እቲ ውዳበ ከዓ ዕዉት ክኸውን እንተኾይኑ ዓወቱ ዝውሰን በቲ ዕላማ እዩ ማለት እዩ። ስለዚ ዕላማና ክንፅር ክንክእል ኣለና እዩ። እንታይ ዓፋር ኣብ ውሽጢ ከም ዘለዉ ዘርኢ ዝበልኩኹም ሸፋቱ ዓፋር፣ ናይ ትግራይ ሸፋቱ ማለት እዩ። ኣብ ዓፋር ዘለዉ ናይ ውድቀቶም መጨረሻ እንዳረኣና ኢና መፂና። ነንባዕሎም ዝኒሄዎም ምብላዕ ለማዓንቲ ሸይሞም፣ እንዳውም ቅድሚ ሰዓት ሸይሞም ድሕሪ ሰዓት እዮም ዘውርዱ። ብኸባቢ እዩ እዚዩ። እከለ እከለ ኢልካ ምፅዋዕ ከባቢ ዋላ ፅቡቕ እንተዘይኮነ፣ ንዓና ዘገልፅ፣ ንዓና ዝምጥን እንተዘይኮነ፣ ግን ሓደ ቅድሚ ሰዓት ተሸይሙ ድሕሪ ሰዓት ዘውርድዎ። ምኽንያቱ፣ ኦ፣ ወዲ እከለ ከባቢ፣ ኣዲኡ ጓል እከለ እንድያ፣ ኣቦኡ ወዲ እከለ ከባቢ እንዲ እንዳተባሃለ ማለት እዩ። ኣብቶም ክንዲ ቁንጣሮ ዝኾኑ ባንዳታት ተሓፊሶም ካብ ትግራይ ዝኸዱ፣ ኣብቶም ክንዲ ቁንጣሮ ዝኾኑ ውሽጥስ ኣዲኡ ጓል እከለ ከባቢ እያ፣ ኣዲኡ ኣብ እከለ ከባቢ ትውለድ እያ እንዳተባሃለ ስልጣን ንጎ ሸይሞሞ ዓሌት ቆፂሮም ድሕሪ ሰዓት ዘውርዱ እዮም። ትርጉም ዘይብሎም ምዃኖም ንሕና ጥራሕ ኣይኮንናን፣ ፀላእቲ እውን ይፈልጥዎም እዩ። ግን እቶም ባንዳታት ተዓንተወይ ዝረኣኹሞ ትግርኛ ተናጋሪ እንዳተባሃለ ኣብ ዝዝመተሉ ዓዲ ተኣኪቦም ብዓፋር ወገን ንዝኣቱ ሰራዊት ተሓዊሶሞ ሓቢሮም ምስኡ ክዘምቱ ንትግራይ ዕለት 21 11 ወርሒ 2018 ኣብ ኢሪብቲ፣ ዓበይቲ ዓዲ ኣብ ዝተረኸብሉ፣ ካብ ቡርቃ ከባቢ ምስ ዝመፁ ናይ መከላከያ እውን ተወከልቲ ሓቢሮም ተዛትዮም ተመያይጦም ኣብ ኢሪብቲ ሸፋት ዓፋር፣ ሸፋት ዓፋር ክብል ከለኹ ናይ ዓፋር ሸፋት እንተይኮነስ ተጋሩ ኣብ ዓፋር ዝሸፈቱ እየ ዝብል ዘለኹ። ንታሪኽ ስለ ዝቕመጥ ዓፋር ዝሸፈቱ ሓራ መሬት ኢሎም ንዓፋር ዝቆፀሩ ኣዲኦምን ኣቦኦምን ክጭፍጭፉ ዓፋር ዝወፁ ሸፋቱ ሕጂ እውን ተመለሱ ኢና ንብሎም። ምኽርና ንሱ እዩ። ነገር ግን እዞም ሸፋቱ እዚኦም ትግራይ ክጭፍጭፉ ኣዲኦም ኣቦኦም ክቐብሩ ምስ መከላከያ ካብ ቡርቃ ምስ ዝመፁ ናይ መከላከያ ተወከልትን ኣብ ኢሪብቲ ከባቢ ዘለዉ ዓበይቲ ዓድን ተኣኪቦም ተዘራሪቦም። ንምንታይ እዮም ዓበይቲ ዓዲ ኣኪቦም? ህዝቢ ዓፋር ኣብ ጎኒ ህዝቢ ትግራይ ምዃኑ ይፈልጡ እዮም። እንተነኣሰ ኣየናይ መራሒ በበየናይ ገፅ ኣሎ፣ ኣየናይ ኣሃዱ በበየናይ ገፅ ኣሎ ዝብል ህዝቢ ዓፋር ምስ ሰራዊት ትግራይን ምስ ሰራዊት ዓፋርን ኮይኑ ከም ዝሰርሕ ይፈልጡ እዮም። That's why እዛ ጉዳይ እዚኣ ዝረኸብናዮ። ሰራዊት ዓፋር ኣብኡ እኒሄ ኢለኩም እየ፣ ኣብቲ ጥቓ ሰራዊት ዓፋር ኣብኡ ኣሎ። ስለዚ ሰራዊት ዓፋርን ሰራዊት ትግራይን ብሓደ እዮም፣ ተደጋጊፎም ዝኸዱ እዮም፣ እንዳተናበቡ ዝኸዱ እዮም። ሰራዊት ዓፋር ህዝቡ ሒዙ፣ ህዝቢ ዓፋር ከዓ ህዝብና እውን ስለ ዝኾነ ምስ ሰራዊት ትግራይ እውን እንዳሰርሑ ኣብዚኣ ተዘራሪብና ኢሎም ሓቢሮምና ኣለዉ። ንምንታይ? ህዝቢ ዓፋር ጊደፉ እንዶ ሓትኩም እንድዮም፣ እንተነኣሰ ዕንቅፋት ክትኮንዎም ኢኹም እምበር ከምዘይተሽንፍዎም ንፈልጥ ኢና። ተነኣሰ ግን ዕንቅፋት ክንኮን ኢና ኢልኩም ክትሓስቡ ዘይትኽእሉሉ ምኽንያት ንምንታይ እዩ? ዕንቅፋት ትኾኑ ንሓትኩምስ ንምንታይ እዩ? ጊደፉ እንዶ እዮም ኢሎም። ተዓረቑ እንዶ ማለት፣ ምስኦም ተዓረቑ እሞ ምስኦም ኮንኩም ነዚኦም ውቅዕዎም ኢሎም ኣብኡ እንዳሃለዉ መከላከያ ክዛረቡ ይኽእሉን። ግን ሓትኩም ምውቃዕ ፅቡቕ ድዩ ኮይኑ ብሰላም እንዶ ይትውድኡን ግን ኣልዒሎምሎም እዮም። መብኣ ተዝገርም ኣብኡ ኮይኖም ተዛረብዎ እቶም ሸፋቱ ትማሊ ከም ዘይነበሩላ እታ መሬት፣ ዕትብቶም ከም ዘይተቐበረላ እታ መሬት፣ እዞም ሰባት እዚኦም፣ እዚ ጉጅለ እዚ እንዳሃለዉ፣ እዞም ሰባት እዚኦም እንዳሃለዉ እዮም ዝብሉ። እቲ ጉጅለ ኢሎም ንህወሓት ከጥፍኡ ክብሉ ህዝቢ ትግራይ ከጥፍኡ ማለት፣ ህወሓት ማለት ህዝቢ ትግራይ ኩሉ እዩ፣ ወያኔ ነው፣ ትግራዋይ፣ ትግሬ ሁሉ ወያኔ ነው እንዳበሉ ይቐትሉና ከም ዘይነበሩ፣ ትግርኛ ተናጋሪ እንዳተባሃለ እምበር ወያኔኛ ተናጋሪ ወይ ህወሓትኛ ተናጋሪ እንዳተባሃለ ኣይኮነን ነይሩ። ትግርኛ የሚናገሩ፣ በትግርኛ የሚነጋገሩ፣ ትግርኛ ተናጋሪ የሆኑትን አባላት እርስ በርሳቸው በትግርኛ የሚነጋገሩ፣ እሱን ግን ሲያናግሩት በኦሮምኛ እንደሚያናግሩት። የሚጠይቀው ሰውዬ ትግርኛ ተናጋሪ ነው። ያ እንታይ ማለት ይመስለኩም እዚ? ሓደ ሰብ ሕልና ዘለዎ፣ ሙሉእ ሕልና ዘለዎ ሰብ ምጥፋእ ዘርኢ ማለት እንታይ ማለት ምዃኑ ንምትርጓሙ ካሊእ ትርጉም ኣየድልዮን። እዛ ቪድዮ እዚኣ ጥራሕ ምርኣይ እኹል እዩ። እዛ ቪድዮ እዚኣ ርኢኹማ እንተኾንኩም፣ ብደንብ ኣስተውዒልኩም ርኢኹማ እንተኾንኩም፣ ካራክተራይዝ ምግባር እዩ። በቃ ነቱ ኢንሲደንስ፣ ነቱ ዝተፈጠረ ካራክተራይዝ ይገብርዎ። ብመን? ብትግራዋይ። ትግራዋይ ማለትስ ካብቲ ኢትዮጵያዊ ተፈለየ፣ ምስኡ ዘይራኸብ፣ ዘራኽብ ነገር ዘይብሉ፣ ካብ ሰብነት እውን ታሕቲ ዝኾነ ገይሮም ካራክተራይዝ ይገብርዎ እሞ፣ ትግርኛ ተናጋሪ ክበሃል ከሎ ትድንግፅ ሓቀይ። ትግርኛ ተናጋሪ፣ ትግርኛ ተናጋሪ ኢሎም ኣብ ኣኼባ ነው ከም ዝበለ ፕረስ ኮንፈረንስን ክዛረቡ ከለዉ፣ ደን ኣብ ዝኾነ ካፌ ከድካ ትግርኛ ዝዛረብ ክትሰምዕ ከለካ ትድንግፅ። ካራክተራይዝ ምግባር ማለት ከምኡ ማለት እዩ። ኣይዞሌት ትገብሮ ከምኡ ጌርካ ንትግራዋይ። ሓደ ስቴጅ ናይ ጀኖሳይድ እዩ። ዘርኢ ናይ ምጥፋእ ሓደ ደረጃ ከምኡ ጌርካ ካራክተራይዝ ምግባር እዩ። እዚኣ ዘይትርድኦ ጀነራል፣ ጀነራል እየ ኢሉ ዓፋር ይኹን ኣዲስ ኣበባ ይኹን እንተተቐመጠ፣ ደላይ ለውጢ እየ ይበል፣ ደላይ ነውፂ እየ ይበል፣ ብዘየግድስ ካብቶም ጀኖሳይድ ዝእውጁልና ዝነበሩ ኣብዛ መድረኽ እዚኣ፣ ኣብዛ ስክሪን እዚኣ ዝረኣኹሞም ንታሕቲ እምበር ንላዕሊ ክኾነ ኣይኽእልን። ካብኣቶም ታሕቲ እዩ ብሰብነቱ፣ ብስብእኑ፣ ብፀረ ትግራዋይነቱ ከዓ ካብኦም ንላዕሊ እዩ። ፀረ ትግራዋይ እዩ። ንምንታይ? ትግራዋይነት እንዳፈለጣ፣ ትግርኛ እናተዛረበ፣ ፀጋ እቱ መቐረት ናይ ትግራዋይነት እንዳፈለጦ፣ ትግራዋይ ከጥፍእ፣ ትግራዋይነት ከጥፍእ ምኻዱ፣ እቶም ዘይፈልጥዎስ ዘይፈልጥዎ ኮይኖም፣ እቶም ዝፈልጥዎ ግን ነቲ ጅግና ህዝቢ፣ ነቲ ብቑዕ ህዝቢ ከጥፍእ ምኻዱ፣ ፀረ ትግራዋይነቱ ልዕሊ እቶም ፀረ ተጋሩ ይገብሮ ማለት እዩ። ኣብ ዓፋር ሓደ ባህል ኣሎ። ዓፋር ማሪኾ ይቐትልን፣ ማሪኹ ዝቐትለሉ ግን ኣለዎ። ማሪኾ ይቐትልን ይበሃል ዓፋር፣ ዋላ ትግራዋይ እውን ከምኡ እዩ። ማሪኽካ ኣይቕተልን ብሕጊ ዓለም እውን፣ ብሕጊ ኲናት። ናይ ምሩኽ ሕጊ ኣሎ። ካብ ናይ ምሩኽ ሕጊ ንላዕሊ እዩ እቲ ከበሬታ ኣብ ትግራይ፣ ካብ ናይ ምሩኽ ሕጊ ንላዕሊ እዩ እቲ ከበሬታ ንምሩኽ ኣብ ዓፋር። ዓፋር፣ ዓፋረታይ ዓፋር ከጥፍእ እንተረኺብዎ ግን፣ ኣይማርኾን፣ ይቐትሎ፣ የጥፍኦ፣ ይቐትሎ። እዚ ናይ ዓፋር ታሪኽ እዩ፣ ናይ ዓፋር ባህሊ እዩ። ቀደሞም እውን ከምኡ እዮም። ንኣብነት እንግሊዝ ክመፅእ ከሎ ንሃፀ ዮሃንስ ክወቅዕ ዓፋረቶት መሪሖም ክመፁ ረኺቦሞ ምስ ኣጥፊኦሞ ባዕሎም እቶም ዓፋረቶት። ዓፋረታይ መሬት ዓፋር ከውርር እንተረኺቦሞ ኣይማርኽዎን። እንታይ እዩ ክግበር ኣብ ትግራይ ክንሪኦ ሓቢርና። ነውሪ እዮም ዝሰርሑ ዘለዉ። እቲ ፅቡቕነቱ ትግርኛ ተናጋሪ ኢሎም ንዕኦም ንባዕሎም ክሕዝዎም እዮም። ምክንያቱ እቲ ፅልኢ ምስ ትግርኛ ተዛራቢ እምበር ምስ ህወሓት ኣይኮነን፣ ምስ ሃይለ ኣይኮነን። ምስ ትግርኛ ተዛራቢ ሃይለ እውን ህወሓት ስለ ዝኾንኩ ኣይኮነን፣ ትግርኛ ስለ ዝዛረብ ትግራዋይ ስለ ዝኾንኩ ደመይ እዩ፣ ትግራዋይነተይ እዩ። ኣብ ልዕለይ ክዘምቱ እንተኮይኖም፣ ንሃይለ ከጥፍእዎ እንተኮይኖም ብትግራዋይነቱ እዩ። ካሊእ ተኣምር የብሉን። እዚኣ ጠፊኣቶም እንተኮይኖም ምስኦም ዝሰርሑ ዘለዉ ፅባሕ ንግሆ ሓደ ክልተ እንዳበሉ እንዳቆፀሩ ክርከብዎም እዮም፣ ከጥፍእዎም እዮም። ንሱ ሓቢርና ንሪኦ። ሕዚ ዓፋር መንገዲ ዓፅዩ ኣሎ። ናይ ጅቡቲ ኣዲስ ኣበባ መንገዲ እዩ ተዓፅዩ ዘሎ። ገዋኒ ምልክት እዩ፣ ዓብዪ ምልክት። እንድሕር ቀንጠብጠብ ኢልኩም እዚኣ ክንዓፃ ኢና እያ። ሕዚ ነዚኦም እንዳኣሰርዎም ሓዲሮም ኣለዉ። እጉግመ እዩ ልኢኹኩም፣ ናይ ዓፋር ሰራዊት ልኢኹኩም፣ ምስ ወያነ ትሰርሑ ኢኹም፣ ፀረ ኢትዮጵያ ኢኹም እንዳበሉ ይኣስርዎም ኣለዉ። ዓፋር ንሱ እንዳኣሉ ኢሉ ቀደሙስ። ዓፋር እኮ ቀደምኩም ንዓና ከም ሰበይ ትቆፅሩናን። ተመልከት እንታይ እዮም ዝብሉ? ዓሰብ ናይ ወሎ እዩ ይብሉ። ዓፋር ዝበሃል የለን። ወሎ ኦሮሞ እዩ በቲ ናቶም ኣተሓሳስባ። ባዕሎም ክገልፅዎ ከለዉ ወሎ ማለት ወሮ ኢሉ፣ ወሮ ባቦ፣ ወሮ ግዛዕ ዝበሃሉ ሽዱሽተ ደቁ ዝወለደ ወሎ ዝበሃል ኦሮሞ እዩ። ኦፍኮርስ ምስኡ ዝነበረ ናይ ሴሜቲክ ተወላዲ ኣጥፊእዎ እዩ። ቤተክርስትያን ኣጥፊእሉ፣ ካሊእ ኣጥፊእሉ፣ ካሊእ ኣጥፊእሉ፣ ብዙሕ ፀገም ፈጢሩሉ እዩ። ወሎ ዝበሃል ሰብ እዩ፣ ናይ ስም ሰብ እዩ ነይሩ። እቲ ወሎ ናብ ኣብ ወሎ ዘለዋ ወሮ ከምዚ ወሮ ከምዚ ገለ ዝበሃላ፣ በዓል ወሮ ኢሉ ወሮ ባቡ ገለ ዝበልኩኹም ነዚኦም ዝወለደ እዩ። ስለዚ እዚ ማለት ኦሮሞ ስለ ዝኾነ ወሎ ኦሮሞ እዩ፣ ዓሰብ ናይ ወሎ እዩ። ስለዚ ዓፋር ዝበሃል የለን። ዓፋር የለን ንምባል ወሎ ሒዞም ዓሰብ ይበፅሑ፣ ብኣዋሽ ከዓ ዓፋር፣ I mean፣ ብኣዋሽ ወገን ከዓ ኣዋሽ በፂሖም ኣለዉ። ዓፋርስ እስካብ ሃረር ናህና እዩ ዝብሉ እዮም። ሕዚ ኣበይ በፂሖም ኣለዉ? ኣዋሽ ናህና እዩ ይብሉ ኦሮሞ። ከጥፍእዎም ይኸዱ ከም ዘለዉ ትርእዩ። ህዝቢ ኦሮሞ ግን ኣይኮነን። ስለዚ ህዝቢ ዓፋር ተረዲእዎ እዩ። ከተጥፍኡና ኢኹም ትደልዩ እዩ ዝብል ዘሎ። ምስ ወያነ እንተሰርሐ ግዴትኡ እዩ። ክህሉ እንተኮይኑ ናይ ግድን ምስ ወያነ ምስራሕ፣ ምስ ሰራዊት ትግራይ ምስራሕ፣ ምስ መንግስቲ ትግራይ ምስራሕ፣ ምስ ህዝቢ ትግራይ ምስራሕ ናይ ግድን እዩ ንዓፋር ክህሉ ስለ ዘለዎ። ትግራዋይ እውን ምስ ዓፋረታይ ምስራሕ ናይ ግድን እዩ ክህሉ ስለ ዘሎ። ሓቢርና እንሰርሓሉ ክንህሉ ስለ ዘለና እዩ። ህልውናና መፃኢና ሓደ ስለ ዝኾነ እዩ ኢልና ኢና ክንከድ ዘለና።